መርሓባ፣ መርሓባ፣ መርሓባ። ኣብዛ ቪድዮ እዚኣ ድማ ቁንቁኛታት ክንቅጽል ኢና። ቁንቁኛታት or idioms። Get ready። ኢደ እግሪ ዘይብሉ፣ ኢደ እግሪ ዘይብሉ ክንብል ከለና ብትግርኛ ዝኾነ ኣፍልጦ ዘይብሉ ወይ ክእለት ዘይብሉ ማለት እዩ ዘስምዕ። ክእለት ዘይብሉ፣ ዋላ ሓንቲ ዝገብሮ ዘይፈልጥ ማለት እዩ። ኢደ እግሪ ዘይብሉ ክንብል ከለና he does not have a clue ማለት እዩ። He doesn't have a clue። መጥመሪ ዘይብሉ ክንብል ከለና ድማ ፋሕ ዝበለ ነገር ማለት እዩ። መጥመሪ ዘይብሉ ፋሕ ዝበለ ነገር፣ all over the place። ዓይኒ ዘይብሉ ፍርዲ ክንብል ከለና ድማ ቅንዕና ዘይብሉ ፍርዲ፣ ብይን ዘይብሉ ማለት እዩ፣ ቁኑዕ ዘይኮነ። እንታይ ማለት እዩ ብሓፂሩ? In English, blind judgment፣ ዓይኒ ዘይብሉ ፍርዲ። ዓይኒ እንቁሪ እዩ ክንብል ከለና ንሰብ ድማ፣ ዓይኒ እንቁሪ እዩ ክንብሎ ከለና እንዳረኣኻዮ ዝሰርቀካ ማለት እዩ። ዴይላይት እንዳረኣኻዮ ብብርሃን ዝሰርቀካ ዓይኒ እንቁሪ እዩ ትብሎ። Shameless thief። ቁማር ተበሊዐ ክትብል ከለኻ ድማ እንታይ እዩ? ንብረተይ ብላሽ ጠፊኡ ማለት እዩ። ቁማር ተበሊዐ፣ lost to gambling፣ ብላሽ ጠፊኡ። ዒደር መልሓሱ ክንብል ከለና ድማ ጽቡቕ ዘይወጾ። ዒደር ዓይነት ሳዕሪ እዩ። ብጣዕሚ ከምዚ ካብ ዕረ ንላዕሊ ዓርዳድ እዩ። ዒደር መልሓሱ ክንብል ከለና ዕረ ዝኾነ፣ ካብ ዕረ ዝኸፍእ መልሓሱ፣ ጽቡቕ ዘይወጾ። Acid tongue, speaking in bitter and hurtful way። ዕረ ዘረባ ክንብል ከለና ድማ ዘይወሓጥ ዘረባ ማለት እዩ። ተመሳሳሊ እዩ ምስቲ ኣብ ላዕሊ ዝጠቐስናዮ። ዕረ ዘረባ፣ ዘይወሓጥ ዘረባ፣ toxic talk፣ ዕረ ዘረባ። መዓር ኣፉ ክንብሎ ከለና ንሰብ ድማ መዓር ኣፉ ጥዑም ልሳኑ ወይ ድማ ሕማቕ ዘይወጾ። መዓር ኣፉ፣ silver tongued። ውቃበ ዘይብሉ ክንብሎ ከለና ድማ ወጅሄት ዘይብሉ፣ ውቃበ ዘይብሉ፣ no sense of humor። ውቃቢኡ ሃዲሙ ክንብል ከለና ድማ መልኣኹ ሃዲሙ ወይ ድማ ገለ መሲሉ ንብሎ። ገለ መሲሉ ንሱ ኣይኮነን፣ በቃ እቲ ኣነን ንስኻን ንፈልጦ ኣይኮነን። ውቃቢኡ ሃዲሙ፣ መልኣኹ ሃዲሙ፣ ገለ ነገር ኮይኑ ኣሎ፣ ገለ መሲሉ። He is not himself። ኣብ ጭቃ ኣትዩ፣ ኦ ምሽክናይ፣ ኣብ ዘይወጾ ሽግር ኣትዩ፣ ኣብ ዘይወጾ ሽግር ኣትዩ፣ ኣብ ጭቃ ኣትዩ። Drowning in difficulties or he is stuck in the mud ማለት እዩ። He is stuck in the mud. He is stuck in the mud. I will make this one. Okay. He is stuck in the mud. ኣብ ጭቃ ኣትዩ። Drowning in difficulties. ህድግለነ ዘይብሉ ክንብሎ ከለና ንሰብ ህድግለነ ዘይብሉ ማለት ፈሪሃ እዝጊ ዘይብሉ፣ ፈሪሃ እግዚኣብሔር ዘይብሉ፣ ህድግለነ ዘይብሉ፣ godless። ሽታ ማይ ኮይኑ ክንብል ከለና ድማ እንታይ ማለት እዩ? ሽታ ማይ ኮይኑ ክንብል ከለና ኣሰር ዘይብሉ ጠፊኡ፣ ወረ ዘይብሉ ጠፊኡ፣ ሽታ ማይ ኮይኑ ተሪፉ፣ ኣሰር ዘይብሉ ጠፊኡ። Vanished without a trace or vanished into thin air. ላዕልን ታሕትን ኢሉ፣ ምሽክናይ ላዕልን ታሕትን ኢሉ፣ ዝገብሮ ጠፊእዎ ተሸጊሩ። ዝገብሮ ጠፊእዎ ተሸጊሩ፣ ላዕልን ታሕትን ኢሉ። Lost and confused. He is in tough spot. He is in a tough spot. ንሕምቶ ዶ ኣሎ ሕቶ ክትብል ከለኻ እንታይ ማለት እዩ? ንሕምቶ ዶ ኣሎ ሕቶ ክትብል ከለኻስ፣ ሕምቶ፣ ኣስዩሚን ማለት ኩሉ ሰብ ይበልዖ እዩ፣ ኩሉ ሰብ ይፈትዎ እዩ ማለት እዩ። ኩሉ ሰብ ዝፈትዎ ተኮይኑስ ምሕታት ዘድልዮ ኣይኮነን ማለት እዩ። ንሕምቶ ዶ ሕቶ ክትብል ከለኻ፣ ንሕምቶ ዶ ሕቶ፣ ከምዚ መዓር ማለት እዩ። ንመዓር ዶ ሕቶ ኣለዎ እዩ ማለት፣ ኩሉ ሰብ ዝፈትዎ እዩ ገለ ማለት እዩ። So ንሕምቶ ዶ ኣሎ ሕቶ ክትብል ከለኻ in English ድማ it's clearly obvious፣ ሕቶ ዘየድልዮ እዩ ማለት እዩ። እበልዕን ፈረቓን ክትብል ከለኻ ትበልዕ ዲኻ? እበልዕን ፈረቓን። ናይ ግድን ክበልዕ እየ ማለት እዩ። ናይ ግድን ክበልዕ እየ። Absolutely I will eat. Absolutely I will eat. ኣይበላዕኹ ኣይሰተኹ ክትብል ከለኻ ናይ ምግቢ ኣይኮነን ሕጂ እዚ። ኣይ ብኢደይ ኣይ ብእግረይ ዝገበርክዎ ዘይብለይ ማለት እዚ ዝበላዕክዎ ዘይብለይ ኣነሲ ማለት ቪክተም እየ ማለት እዩ። ኣነ ዝገበርክዎ ነገር ኣይኮነን። ኣይበላዕኹ ይሰተኹ፣ ንዓይ ጠቂኖምኒ ማለት እዩ። ብሓፂሩ ተጠቂነ፣ ብዘይገበርክዎ ነገር ሲ ተጠቂነ ማለት እዩ። ኣይበላዕኹ ኣይሰተኹ። I am in hot water for nothing ማለት እዩ። I'm paying the price for nothing. ኦኬ፣ ኣይበላዕኹ ኣይሰተኹ፣ ኣይ ብኢደይ ኣይ ብእግረይ። እዚ ሰብ ሳምቡኦይ፣ ሳምቡኦይ ዘይኮነ እዚኣ ሳምቡኤይ እዚኣ፣ ኤይ፣ ናብ ሶሪ፣ ቀይራ እዚኣ ናብ ትግርኛ እሞ ሳምቡኤይ እያ ከምዚኣ ትንበብ። እዚ ሰብ ሳምቡኦይ ተኩስኒ። እዚ ሰብ ሳምቡኦይ ተኩስኒ። እዚ ሰብ ላሕ ኣቢሉኒ ማለት እዩ። ላሕ ኣቢሉኒ፣ ኣድኪሙኒ። You know, I am burnt out from his nonsense. I'm burnt out from his nonsense. እዚ ሰብ ሳምቡኦይ ተኩስኒ። ዓቕሊ ጽበት ክንብል ከለና ድማ እንታይ ማለት እዩ? ዓቕሊ ጽበት፣ ዓቕሊ ጽበት ካብ ሽግር ዝተላዕለ ማለት እዩ። ዓቕሊ ጽበት ኣነ ማለት ሲ ክገብሮ ይደለኹን ነይረ፣ ግን ዓቕሊ ጽበት እየ ማለት ከይፈተኹ ገይረዮ ማለት እዩ። ካብ ሽግር ዝተላዕለ እዩ። You know, it's at a breaking point, losing my patience ማለት እዩ። You know, I was losing my patience, you know, or I am losing my patience at a breaking point. ዓቕሊ ጽበት ካብ ሽግር ዝተላዕለ። መዓናጥኦም ተዋፂኦም ክትብሎም ከለኻ ክልተ ሰባት ንኣብነት መዓናጥኦም ተዋፂኦም፣ በቃ ናይ ውሽጦም ኩሉ ውፅኦሞ ማለት እዩ። ናይ ውሽጦም ኩሉ ውፅኦሞ፣ ዋላ ማለት ሲ ዝኾነ ሲክሬት ናቶም፣ ኩሉ ነገር ንደገ ውፅኦሞ፣ ንቃልዕ ወፂኦም ማለት እዩ። ብሓፂሩስ ንቃልዕ ወፂኦም ንብሎ ኢና ብትግርኛ። መዓናጥኦም ተዋፂኦም ክንብል ከለና ንቃልዕ ወፂኦም፣ ነብሶም ባዕሎም፣ you know፣ ኣብ ሽግር ኣውዲቖማ። They dragged each other through the mud, you know። ባዕላቶም ክልቲኦም ኣብ ጭቃ ኣትዮም ማለት እዩ። They dragged each other through the mud. መዓናጥኦም ተዋፂኦም። ርእሱ ፈኺሱ ክትብሎ ከለኻ ንሰብ ድማ ዋል ረዚን ነይሩ ፈኺሱ ገለ ማለት ኣይኮነን። ኣተሓሳስብኡ ፈኺሱ፣ ርእሱ ፈኺሱ ክትብሎ ከለኻ ንሰብ ብብዙሕ ምኽንያት ሰብ ሓሚሙ ወይ ርእሱ ወይ ካብ ስትረስ ዝተላዕለ ነገር፣ ብዝኾነ ምኽንያት፣ ብዝኾነ ሽግር ርእስና ፈኩስ እዩ። You know? So he's not thinking straight anymore ማለት እዩ። ርእሱ ፈኺሱ እንድሕር ኢልካ he's not thinking straight anymore. ረሃፅ ንረሃፅ ኮይኑ ተኢልካዮ ንሰብ ድማ ረሃፅ ምስ ምንታይ እዩ ዝምልከት? ምስ ምድካም እዩ ዝተሓሓዝ። ረሃፅ ንረሃፅ ኮይኑ፣ ድኻም ሞይቱ ንብል። ድኻም ሞይቱ፣ ረሃጽ ንረሃጽ ኮይኑ። He is dead tired. ሓርጭ የብለይን ክትብል ከለኻ ድማ፣ ሓርጭ ወል ፍላወር እዩ። ሓርጭ ቃል ንቃሉ ከምኡ ይኮነን። ሓርጭ የብለይን ክትብል ከለኻ እንታይ ማለት እዩ? ሰልዲ የብለይን፣ ገንዘብ የብለይን። እዚኣ እውን ከምዚኣ ገንዘብ የብለይን ማለት እዩ። ሰልዲ ወይ ድማ ገንዘብ የብለይን ማለት እዩ፣ ሓርጭ የብለይን ክንብል ከለና። I am strapped for cash ትብል ኢኻ in English, or short on money. Okay, whichever. I am strapped for cash. I am short on money. ሓርጭ የብለይን። ምልዖ መሲላ ክትብል ከለኻ ንሓንቲ ጓል ድማ እንታይ ማለት እዩ? ምልዖ መሲላ ክትብል ከለኻ ጸቢቓ ማለት እዩ። ጽብቕቲ ኮይና፣ ጽብቕቲ እዚኣ ድማ ኮይና ዘይኮነት ኮይና እትኾን ከምዚኣ። ምልዖ መሲላ፣ ጸቢቓ ወይ ድማ ጽብቕቲ ኮይና። She is glowing with beauty. She is glowing with beauty. ኣይብላዕ ኣይስተ ገይርዎ ተልካ ንሰብ እንታይ ማለት እዩ? ኦፍ ኮርስ ሰብ ኣይብላዕን እዩ ኣይስተን እዩ፣ ግን ኣይብላዕ ኣይስተ ገይርዎ ክንብል ከለና እንታይ ማለት እዩ? ሕማቕ ገይሩ ወቒዕዎ። ወቒዑ፣ እዚኣ ድማ ወቒዕዎ ኣይኮነትን፣ ወቒዕዎ፣ ዘግ ኣቢልዎ። ኣይብላዕ ኣይስተ ገይርዎ፣ ሕማቕ ገይሩ ወቒዕዎ፣ ዘግ ኣቢልዎ። He knocked him out or he thrashed him ማለት እዩ in English. ዕዳን ዕንድዳን ኮይኑ ክትብሎ ከለኻ ንሰብ ድማ እንታይ ማለት እዩ? ዕዳን ዕንድዳን ኮይኑ፣ ኣብ ከቢድ ዕዳ ኣትዩ ማለት ብዙሕ ዕዳ ኣለዎ ማለት እዩ። He is up to his neck in debt. He is up to his neck in debt. ካብኡ የድሕንካ ክትብሎ ከለኻ ንሰብ እንታይ ማለት እዩ? ካብኡ የድሕንካ፣ ካብኡ የድሕንካ ክልተ ዓይነት እዩ መቸም። ካብኡ የድሕንካ ክትብሎ ከለኻ፣ ካብኡ የድሕንካ ተኢልካ እሱ ሕማቕ ሰብ እዩ ማለት እዩ። ኦኬ፣ ካብኡ የድሕንካ ኢልካ እዚ ናይ ቶን ፍልልይ ኣለዎ። ካብኡ የድሕንካ ክትብሎ ከለኻ ድማ ጽቡቕ ኣይረኸበን ምስኪናይ ማለት እዩ። ሕራይ፣ ካብኡ የድሕንካ፣ ጽቡቕ ኣይረኸበን። ስለዚ ክልተ ትርጉም ኣሎ። እታ ሓንቲ ኣይጸሓፍኳን፣ ይቕሬታ፣ ግን ኣብ ከለኹ ይገልጸልኩም ኣለኹ። ቶን እዩ ማለት እዩ። ካብኡ የድሕንካ፣ ግደፎ እቲ ሰብ፣ እቲ ሰብ ኣይኮነን እንተኢልካ ናቱ ባህርያት ሕማቕ እዩ ማለት እዩ ዘስምዕ። እዚ ግን እቲ ቶን ቅይር ኣቢልና ድማ ካብኡ የድሕንካ እንተኢልካዮ ጽቡቕ ኣይረኸበን ምሽክናይ። Life is tough on him ማለት እዩ። Nothing goes his way. ጠጥዑሙ፣ ሰሰናይ ንዓኻትኩም። See you in the next video.